سينما سمرة كابيزي رابيزي حيلنا للنار فلتت حبوس دستا صحاب سني ترفتا نغسل النهار سينما سمرة عب سينما سمرة تطلعوا مزنك نحوري وعاما كوميدي دراما حلالات وزاتات سبورت فيلمتا سلام زخبركم تخطاتلتي سينما سمرة مدرخ بريمير ليج انجليز نايز عمد نشلمات بلوس تصاوتاي بريمير ليج زوادرو شومون تصاوتي بحصينه تقريبا لهم بستفدالو ملكعيتاتن ممزنن بلوس تصاوتاي كوينو استرخبه 23 جنبوت شلماتو كركبيوم نايز حلفو حموش تعوتاس نايز شلمات زخونو تصاوتي كابتن ابتناي ورودر عمد زودي شامبيون بريمير ليج زلفت غانتاس ترخبيوم اتناي موداتا كلبو شامبيون كوينا شلمات بلوس تصاوتاي بريمير ليج زعترم تصاوتاي نايتا زحلف عمد قبل بريمير ليج تكون زبقعت ليفربول قبصاوي محمد صلاح يوم صلاح ابزني حجي نشلمات تحصيم زلو تصاوتي سمو تتصوعن اتقعي مانشستر سيتي ايرلينغ هالاند اتونكو نزي شلمات قدم حجي تتعوتلون سمو دما اب زرزر حصيات عوتات نايز عمد سفيرون زركب تصاوتايوم كابز قصيلنا بزعبا ستاتيكاوي هازاتن سلمنتايك از شلمات يغبؤمن زلس استحزتو حيزالكم قريبا لخو دقيما مكتالكم بخبر زعدم امير علي سناي مكتتال قداماي اكفافالي مانشستر يونايتد برونو فرنانديز ننفسو اب زرزر حصيات تصاوتي بلوس تصاوتاي بريمير ليج رخبا 2021 نفلما غزيوم بلوس ناي صوتا غزيو ام حلاف زركب برونو فرنانديز اب زعمت سبورت زاغيت اكايدوم بزلو 19 ناشوتو قربات باغو اتزل على قرب غيرو نزاني ورودر عمت زودا تصاوتاي مخانو رغصيوم برونو فرنانديز نتي بكيفن دي برنن تيري هنرن تتحيز زركب زل على قربات نخبصحو حانت قرب تريفاتولا ابز قصلو ناي موداتا كلته قطماتو كلته قربات مزغبر دما نتي 2019 كبصح زي تخاله كبر وسن كبصحيوم برونو فرنانديز بقرب درجات واسيلن ابزلو 19 شوتات اتن 11 كاب دو زبلت كعسو وي دما كاب سيت بيس نشوتو زهاندسنين نتي 2013 اب حدا ناي ورودر عمت بستيفن جيرارد كاب دو زبلت كعسو زخشنم شوتات كبر وسن كوينو زلو احاز نغبصحو حانتي ناي سيت بيس قرب تريفات صلام برونو ابز نورودر عمد زفطروم ناشوتو عدلات مسترفو تصوتي نايتليكنا صرن كله ازيو استغاننيوم نتي مفتار عدلات دحري برونو فرنانديز زركب تصوتاي ب 56 يبلصوم ابز عمت سبورت 226 عدلات زفطره برونو فرنانديز نا مانشستر يونايتد كاب صنبر ام مفتار عدلات تزبلص زبصحو احاز اب رئس مخانو اب تليغون ببزحوم دحرتي اب 2019 كيفن دي بورنز فطروم 236 عدلات ب10 طراي دحيرو كالاي نايتلي كبر وسنيوم ناي موداتا تصاوتاي مانشستر يونايتد نشلمات بلوس تصاوتاي بريمير ليج كعاترا كيلو زنبره نيمانيا فيديش اب 2010 حدنيوم كابت غزيتي ندحر زخونه تصاوتاي ريد ديفلز نتا نزبلص بقعتني حره تصاوتاي افلطوت بشلمات زاغيت كعاترا اي بقعن يخون امبر اب حلوف شدشت تصاوتي يونايتد اب شومونت نورودر عمتات نزا شلمات عويتهم لام كلته كاب زعوتات دما اب بورتغال ودا هاغورو زخونه كريستيانو رونالدو اب 2017 كمون اب 2017 شومونتن اكتاتيلو استعوتيوم برونو فرنانديز بلوس تصاوتاي ورح مغابيت كوينو مشلامو ذكر كوينو دمر اب تليك بستعوتهم شدشت شلماتات بلوس تصاوتاي ني حدا ورحي كابتي ببزحي عوتات نايد شلمات اب قدمي زركب محمد صلاح بحانت شلمات راي دحر برونو فرنانديز تحرش شلمات بلوس تصاوتاي بكالاي درجه نسرع شلمات FWA فوتبول اوف ذا يير معواد صعيبو لعلتهم استرفو شوعات حصيات نشلمات بلوس تصاوتاي ام معتار لعول ادفانتج زلو تصاوتايوم كالاي مورغان جيبس وايت نوتينغهام فورست زبلص ناي صوتا غزيو ام محلاف زركبن شلمات بلوس صوتاي ورح ميازيان زعتره مورغان جيبس وايت ابز عمت سبورت كاب 35 قطمات بريمير ليج 13 شوتو امزغيبوم
ቅድሚ ሕጂ ጊብስ ዋይት ኣብ ፕሪምየር ሊግ ኣመዝጊቦም ዝነበረ ዝበዝሐ ሸቶ ፎረስት ዝሓለፈ ዓመት ምስ ቀዳሞት 7 ኮይና ኣብ ዝወደአትሉ ኣመዝጊቦም ዝነበረ 7 ሸቶታት እዩ ጊብስ ዋይት ብሓፈሻ ኣብዚ ዓመት ስፖርት ካብ ፍጹም ቅላዕ ነጻ ኣብ ዝኾነ 16 ሸቶታት ክለቡ እግሩ ሓዊሱሎም ብዝመለክዕ ድማ ኣብቲ ሊግ ብ5 ተጻወቲ ጥራዩ ዝቅደም ብኦፕን ፕሌይ ወይ ድማ ብኽፉት ጸወታ 43 ዕድላ ዝፈጥረ ጊብስ ዋይት ኣብ ዝቅማረ እውን ብ8 ተጻወቲ ጥራይ ይብለጽ እዚ እናከፋፈለ ዘጥቅዕ ተጻዋታይ ኖቲንግሃም ፎረስት ክሳብ ፍጻመ ሊግ ኤሮጳ ክትበጽሕ ካብ ዝመርሕዋ ተጻወቲ እኳ እንተነበረ ኣብ ርክቶኦም ምሉእነት ዝነበሮ ብዘይምንባሩ ግን ኣብ ፍጻመ ብኣስቶን ቪላ ናብ ፍጻመ ካብ ምብጻሕ ተዓንቂፉ ጊብስ ዋይት ዝሓለፈ ዓመት ኣብ ናይ መወዳእታ 8 ተወዳደርቲ ሕጹያት ናይ ሽልማት በጺሑ ዝነበረ ተጻዋታይ እዩ ጊብስ ዋይት ነዚ ሽልማት ምስ ዓስር ድማ ድሕሪ 96-97 ኣብ መላእ ናይ ውድድር ዓመት ኣብ ከባቢ ተመለስቲ ጋንታታት ኣብ እትርከብ ጋንታ ተጻዋታይ ኮይኑ ከበቅዕ ነዚ ሽልማት ዝዓተረ ናይ ፈለማ ተጻዋታይ ክኸውን እዩ ኣብ 96-97 ዓመተ ምህረት ጁኒንሆ ሚድስብሮ ኣብ መበል 19 ተርታ ሒዛ እኳ ውድድራን ተዛዘመ ደረጃ ግን ካብ ምዕታር ሽልማት ብሉጽ ተጻዋታይ ናይቲ ዓመት ኣየሰናኸሎን ሳልሳይ ኖርዌጃዊ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብ 2022 ክራማት ናብ ማንቸስተር ሲቲ ካብ ጽምበር ኣብቲ ሊግ ንራብዓይ ዓመቱ ኣብ ምጽዋር ዝርከብ ዘሎ ኮይኑ ነዚ ሽልማት ድማ ንሳልሳይ ግዚኡ ተሓጺሎም ሃላንድ ዝሓለፈ ዓመት ጥራዩ ስሙ ካብ ዝርዝር ሕጹያት ተወዳደርቲ ወጻኢ ኮይኑ ኣመዝጊቦም ዘሎ 26 ሸቶታት ድማ ንሳልሳይ ግዚኡ ወርቂ ጫማ ክዓትር ተቃሪቡ ዝርከብ ሃላንድ ብብዝሒ ሸቶ ካብቲ ድሕሪኡ ብምዃን ዝስዕቦ ዘሎ ብራዚላዊ ኢጎር ቲያጎ ብ4 ሸቶ ማሕዲግሎም ንሽልማት ወርቂ ጫማ ብውሕዱ 3 ግዜ ልዕሊኡን ክዕወትሉ ዝኽኣሉ ቴሪ ሄንድሪን ሙሐመድ ሰላሕን 4 ግዜ ኣላን ሽረርን ሃሪኬንን ድማ 3 ግዜ ተዓዊተምሉ ናይ ወርሒ መስከረም ዝበለጸ ተጻዋታይ ዝተሸለመ ሃላንድ ሎሚ ዓመት ንሽልማት ወርቂ ጫማ ንሳልሳይ ግዚኡ ምስ ዝበቅዕ ኣብ ሓጺር ናይቲ ሊግ ግዚኡ ምስ ታሪኻውያን ተጻወቲ ናይቲ መድረኽ ዝውሰዱ ኣላን ሽረርን ሃሪኬንን ክመዓረዩ ሃላንድ ንራብዓይ ተኸታታሊ ግዚኡ ን20 ሚእታዊት ናይ ፈተነታቱ ናብ ሸቶ ቀይርወሎ ብዘይካዚ እዚ ኖርዌጃዊ ኣብዚ ዓመተ ስፖርት 8 ናይ ሸቶ ቀረባት ንደቂ ጋንቱ ብምክያድ ምስቲ ናይ 2022-23 ክብረ ወሰናዊ ቁጽሩ ተመዓሪሎ ሃላንድ ኣብ ዝሓለፉ 2 ናይ ውድድር ዓመታት ብድምር 8 ናይ ሸቶ ቀረባት ጥራይ ካይዱ ኣቐዲሙ ንሽልማት ብሉጽ ተጻዋታይ ፕሪምየር ሊግ ኣብ ፋልመይቲ ዓመቱ ማለት ኣብ 2022-23 ዓቲርዋ ዝነበረ ሃላንድ ሎሚ ዓመት ምስ ዘዳግማ ሻርሻይ ተጻዋታይ ነዛ ሽልማት 2 ግዜ ኢዱ ከምብረላ ዝኻለ ተጻዋታይ ክኸውን እዩ ቅድሚ ሕጂ ቴሪ ሄንድሪ ክርስቲያኖ ሮናልዶ ኒማንያ ቪዲች ኬቨን ዴ ብሩነ ሙሐመድ ሰላሕን ንሽልማት ብሉጽ ተጻዋታይ ፕሪምየር ሊግ 2 ግዜ ክዕወቱላ ዝበቕዑ ተጻወቲ እዮም ራብዓይ ጋብርኤል ማጋላስ ካብ ኣርሰናል ጋብርኤል ማጋላስ ኣርሰናል ኣብ ዝሓለፉ ቀረባ ዓመታት መድረኽ ፕሪምየር ሊግ ዓዲ እንግሊዝ ካብ ዝረኣዮ ብሉጽ መስመር ምክልኻል ሃኒጻ ክትጻወት እትልዑል ኣበርክቶ ዝነበሮ ተጻዋታይ እዩ ኣርሰናል ኣብዚ ዓመተ ስፖርት ካብ 36 ግጥማት 26 ሸቶ ተመዝጊቡ ኣሎ ኣብ ፕሪምየር ሊግ እንግሊዝ ትሕቲ 30 ሸቶ ተመዝጊበዋ ዝወደአት መበል 31 ጋንታ ንምዃን ኣብ ዝቕጽሉ 2 ግጥማት ልዕሊ 4 ሸቶ ከምዝገባ ከተፈቅድ የብላን ሓደ ካብ ዝበለጹ ተኸላኸልቲ ናይ ዝዓመት ጋብርኤል 200 ልዕሊኡን ፍልሚያታት ካብ ዘካየዱ 57 ተኸላኸልቲ 4 ጥራዮም ልዕሊ ጋብርኤል ኣብ ዝገበርዎ ፍልሚያ ተዓዊቶም ነዚ ኣብ 1994-95 ዝጀመረ ሽልማት ብሉጽ ተጻዋታይ ፕሪምየር ሊግ ዛጊት ኣብ 1996-97 ነዚ ክብሪ ዝበቕዐ ጀኒንሆ ጥራዩ ኣብ ምድረ እንግሊዝ ካብ ተጻወቱ ብራዚላውያን ነዚ ሽልማት ዓቲርዎ ዝፈልጥ ብዘይካዚ ማጋላስ ነዛ ሽልማት ምስ ዝበቅዕ ድማ ድሕሪ ቪዲችን ሩበን ዲያዝን ቪርጅል ቫን ዳይክን ቪንሰንት ካምፓንን ነዚ ሽልማት ዝበቕዐ 5 ተኸላኸላይ ክኸውን እዩ ሓምሻይ ዴቪድ ራያ ካብ ኣርሰናል እስጳኛዊ ሓላው ረዳት ኣርሰናል ዴቪድ ራያ ዛጊት ኣብ ዝመጋረጁ ንኽዓጹ 2 ግጥማት ተሪፎ ዘሎ ግጥማት ፕሪምየር ሊግ ዓዲ እንግሊዝ ኣብ 18 ግጥማት ልዳቱ ብዘይምድፋሩ ንሳሳይ ተኸታታሊ ዓመቱ ሽልማት ወርቂ ጓንቲ ምዕዋቱ ርጉጽ ገይሩ ዴቪድ ራያ ኣብዚ ንኣርሰናል ኣብ ወሰንቲ ግጥማት ካብ ስዕረት ዘድሕና ፈተነታት ዘምከነሉ ናይ ውድድር ዓመት እቲ እንኮ ኣብ ኩሎም ግጥማታት ዝተሰለፈ ተጻዋታይ እዩ ራያ ኣብ ቀጸልቲ 2 ግጥማቱ ልዕልዳቱ ከየድፈረ
10 ክሊንሺት ሒዙ ምዝወጽ ድማ ነቲ ኣብ 2021-22 ብክልተ ብራዚላውያን ሓለውት ውልዳት ኤደርሰንን አሊሶንን ተታሒዙ ዝርከብ ክብረ ወሰን ዝበዝሐ ክሊንሺት ኣብ ሓደ ናይ ውድድር ዓመት ክበጽሑ እዮም ኣብ ታሪኽ ኣርሰናል ድማ እቲ ናይ ፍልማ ኣብ 20 ግጥማት ልዳቱ ዝዓቀበ ሓላው ውልዳት ክኸውን እዩ ዴቪድ ራያ ኣብ ዓመተ ስፖርት ኣብ ውሽጢ 90 ደቂቕ ብገምጋም ትሕቲ 3 ፈተነታት ዝተኻየደሉ ሓላው ውልዳት እዩ ዴቪድ ራያ ኣርሰናል ዝሓለፈ ሰንበት ድራማታት ኣብ ዝተመሎ ግጥም አንጻር ዌስትሃም ኣብ መወዳእታ ደቃይቕ ንፈተነ ማቲያስ ፈርናንደዝ ብብቕዓት ኣድሒኑ ኣርሰናል ናይ 2 ነጥቢ መሪሕነት ዓቂባ ናብ ዝቕጽል ናይ መወዳእታ ግጥማት ከተማዕዱ ኣኽኢልዋዩ ራያ ንሽልማት ብሉፅ ተጻዋታይ ፕሪምየር ሊግ ዝበቅዕ እንተዳ ኮይኑ ነዚ ሽልማት ዝበቅዐ ካልኣይ ሓላው ውልዳት ክኸውን እዩ ቅድሚ ሕጂ እቲ እንኮ ነዚ ሽልማት ዓቲርዎ ዝነበረ ሓላው ውልዳት ቅድሚ 30 ዓመታት ሓላው ውልዳት ማንቸስተር ዩናይትድ ዝነበረ ፔተር ሹማይክል እዩ ሻድሻይ ዴክላን ራይስ ካብ ኣርሰናል ዴክላን ራይስ ኣብ ዝናይ ውድድር ዓመት ንሳልሳይ ዓመት እዩ ብማልያ ኣርሰናል ኣምጽዋ ዝርከብ ኣብ 3 ዓመታት ድማ ምስቶም 8 ንሽልማት ብሉፅ ተጻዋታይ ዝተሓጽዩ ተወዳደርቲ ተጸዊዑ ኣብዚ ዓመተ ስፖርት ራይስ 3900 ደቃይቕ ብምጽዋት ድሕሪ ዴቪድ ራያ እቲ ዝበዝሐ ደቃይቕ ኣብ ሜዳ ዝተራየ ተጻዋታይ ኣርሰናል እዩ ዛጊ ተኻይዶም ካብ ዘለዉ 36 ግጥማት ፕሪምየር ሊግ ዴክላን ራይስ ሓንቲ ግጥም ጥራይ በኺሩ እቲ ዝበለጸ ፈጥራዊ ተጻዋታይ ኣርሰናል ናይ ዓመት ኮይኑ ዝርከብ ዴክላን ራይስ 63 ዕድላት ፈጢሩ ብሓፈሻ ድማ 6.9 ተኽእሎ ቀረብ ዝነበረ ተጻዋታይ መድፈዕኛታት ድማ እዩ ኣብዚ ናይ ውድድር ዓመት ኣርሰናል ብመንገዲ ሴት ፒስስ ካብ ካልኦት ክለባት ሸቶ ከተመዝግበሉ ካብ ዝኽኣለትሉ መንገድታት እተን ኳዓሳሱ ብወሓላሉ ጋርዚ እንግሊዛዊ ይቕልዓ ብምንባረን እየን ራይስ ኣብዚ ዓመተ ስፖርት ብመንገዲ ናይ ማእዝን ቅልዓትን ካብ ነፃ ቅልዓን ዝፈጥሮም ዝነበረ ዕድላት ንመጋጥምቲ ክለባት ኣስጋኢ ተጻዋታይ ኮይኑ ዝቐረበዩ ራይስ ብመንገዲ ሴት ፒስ 3.2 ተኽእሎ ቀረብ ዝተዓቀነሉ ቀዳማይ ተጻዋታይ እዩ ራይስ ኣብዚ ዓመት ኣብ ሓደገኛ ቦታ ልዕሊ 500 ኳዓሳሱ ኣቐቢሉ ልዕሊ 100 ፍልሚያታት አንጻር ሓደ ተዓዊቱ 7 ናይ ሾቶ ቀረባት ገይሩ ልዕሊ 100 ኳዓሳሱ ካብ አንጻር ጋንታ መንጢሉ ልዕሊ 30 ኳዓሳሱ ቀጻልነተን ዓቂበን ንቅድሚት ክግስግሳ ገይሩ ልዕሊ 15 ዓበይቲ ዕድላት ድማ ፈጢሩ ናይ መወዳእታ መድፈዕኛ ንሽልማት ብሉፅ ተጻዋታይ ዝተዓወተሉ ፈረንሳዊ ቴሪ ሄንሪ ኣብ 2005-6 እዩ ድሕሪ 20 ዓመታት 3 ተጻወቲ ኣርሰናል ነዚ ሽልማት ተሓጺዮም ብምህላዎም ድማ ድርቀት ኣርሰናል ኣብ ሽልማት ኣብዛ ዓመት መኸተምታ ዝረክብ ይመስል ሻውዓይ አንቶኒዮ ሰሜንዮ ካብ ማንቸስተር ሲቲ ጋናዊ አንቶኒዮ ሰሜንዮ ኣብ ወርሒ ጥሪ ቅድሚ ናብ ማንቸስተር ሲቲ ምጽምባሩ ብማልያ ናይ ቅድም ክለቡ ቦርንማውዝ ኣብ ዘካየዶም 20 ናይ ሊግ ግጥማት 10 ሸቶ ብምዝጋብ 3 ድማ ብምቕራብ ኣብ 13 ሸቶታት ቀጥታዊ ስታፌ ዝነበረ ተጻዋታይ እዩ ኣብ ማንቸስተር ሲቲ እውን ካብ ናይ ቦርንማውዝ ብዘይፍለ ህይወት ከተማ ማንቸስተር ዝጣዓሞ ሰሜንዮ ኣብ 8 ቀዳሞት ናይ ሊግ ግጥማቱ 5 ሸቶ ኣመዝጊቡ ናብ ሲቲ ካብ ዝጽምበር 6 ናይ ሊግ ሸቶን ሓንቲ ቀረበን ብምግባር ድማ ኣብዚ ዓመት ዘመዝገቦም ናይ ሊግ ሸቶታቱ ናብ 16 ብቀረብ ዝተዋሰአሎም ድማ ናብ 4 ሸቶ ኣበሪኽሎም ቅድሚ ሕጂ ኣብ ታሪኽ ፕሪምየር ሊግ ሓደ ተጻዋታይ ጥራዩ ኣብ ሓደ ዓመት ምስ ክልተ ክለባት ተጻዊቱ ንሽልማት ብሉፅ ተጻዋታይ ዓቲሩ ዝፈልጥ ንሱ ድማ ናይ ቅድም ኣጥቃዓይ ማንቸስተር ዩናይትድ ድዋይት ዮርክ እዩ ድዋይት ዮርክ ኣብ 98-99 ኣብ ቀዳማይ ዓመተ ውድድር ምስ ኣስቶን ቪላ ተጻዊቱ ናብ ማንቸስተር ዩናይትድ ድሕሪ ምጽምባሩ ኣብ ምዛም ናይቲ ዓመት ምስ ዩናይትድ ታሪኻዊ ስሉሳዊ ዓወት ሰኒዱ ዝዓበየ ስጋት ሰሜንዮ ንኹዕሶ ብናህሪ እናደፍአ ንክለባት ሓደጋ ዝወድቕ ተጻዋታይ ምዃኑ እዩ ኣብዚ ዓመተ ስፖርት ኣመዝጊብዎን ካብ ዘሎ 16 ሸቶታት ድማ እተን 7 በዓሉ ኩዕሶ ኮብኪቡ ኣብ ልዳት አንጻር ጋንታ ዘዕረፈን እየን ሓንቲ ካብ ዘን 7 ሸቶታቱ ድማ ኣብ ቀዳሚት ግጥም ቦርንማውዝ አንጻር ሊቨርፑል ሰሜንዮ ን52.4 ሜትሮ ኩዕሶ ከብኪቡ ኣብ ልዕሊ ሊቨርፑል ዘመዝገባ ሸቶ እያ ሽልማት ብሉፅ ተጻዋታይ ወርሒ ለካቲት ዓቲሩ ዝነበረ ሰሜንዮ ድሕሪ መሐመድ ሰላሕ ንሽልማት ብሉፅ ተጻዋታይ ፕሪምየር ሊግ ክዕወተሉ ተቃሪቡ ዝርከብ ኣፍሪቃዊ ተጻዋታይ እዩ ሻምናይ ናይ መወዳእታን ኢጎር ቲያጎ ካብ ብረንትፎርድ ዝሓለፈ ዓመት ብሰንኪ ዘጋጠሞ ማህረምቲ ስሙር ግዜ ዘይሕለፈ ኢጎር ቲያጎ ኣብዚ ዓመት ካብ ማህረምቲ ነጻ ብምዃን ብብዝሒ ከውሕዞም ዝጸንሐ ሸቶታት ኣርእስቲ ክሰርሕ ዝኽኣለ ተጻዋታይ እዩ ኣብዚ ዓመተ ስፖርት ኣብቲ ሊግ ኣመዝጊብዎም ዘሎ 22 ሸቶ ዝበለጸ ኣመዝጋቢ ሸቶ ኣብ ታሪኽ ብረንትፎርድን ዝበለጸ ኣመዝጋቢ ሸቶ ካብ ብራዚላውያን ተጻወቲ ኣብቲ ሊግ ክኸውን ኣኽኢልዎ እዩ ከም መርኣያ ብሉጽነቱን ዘመዝገቦም ብዝሒ ሸቶን ድማ ኣብ ወርሒ መጋቢት ናይ
ዓመት ጻውዒት ሃገራዊት ጋንታ ብራዚል ክረክብ ክኢሉ 4.3 ሚእታዊት ሾት ብረንትፎርድ ናይ ዓመት ዘመዝገበ ኢጎር ቲያጎ ቦርንማውዝ ኣብ ታሪኻ ንፈለማ ግዜ ኣብ ኤውሮጳዊ መድረኻት ንኽትሳተፍ ልዑል ግደ ኣብ ምግባር ዝርከብ ተጻወታ እዩ 8 ካብ 22 ሾትታቱ ብመንገዲ ፍጹም ቅላዕ ዘመዝገበን እየን ቲያጎ ኣብዚ ዓመት ካብ ዝተዋህቦ 9 ፍጹም ቅልዓት ሓንቲ ጥራዩ ኣባኺኑ ቅድሚ ኢጎር ቲያጎ ኣብዚ ዓመት ስፖርት 8 ተጻወቲ ልዕሊ ኢጎር ቲያጎ ዝለዓለ ቁጽሪ ዘለዎም ፍጹም ቅልዓት ቀሊዖም ኢጎር ቲያጎ 1846 ግዜ ኣብ ልዕሊ መጋጡምቲ ክለባት ልዑል ጸቕጢ ብምግባር ኣብ ቅድሚት ዝስራዕ ተጻወታ እዩ ካብዚ 1846 እቲ 860 ኣብ ሳልሳይ ረብዒ ኣንጻር ጋንታ ዝገበሮ ሃይፕረስ እዩ ኢጎር ቲያጎ ኣብዚ ዓመት እቲ እንኮ ኣብ ክልተ ኣጋጣሚታት ብሉጽ ተጻዋታይ ናይ ሓደ ወርሒ ዝተሸለመ ተጻዋታይ እዩ ከም ዝዝከር ኢጎር ቲያጎ ኣብ ወርሓት ሕዳርን ጥርን ብሉጽ ተጻዋታይ ፕሪምየር ሊግ ተሸሊሙ ናይ ፈለማ ተጻዋታይ ብረንትፎርድ ንሽልማት ብሉጽ ተጻዋታይ ናይ ሓደ ወርሒ ዝበቕዐ ተጻዋታይ ብምዃን እውን ኣብ ማህደር ታሪኻት ብረንትፎርድ ሰፊሩ እዩ ማርከዝ ዝኸበርኩም ተኸታተልቲ ሲኔማ ሰመረ ናሎም ትሕዝቶይ ኣብ ዝዛዚ መለኹ ብምክትታልኩም ኣዝየ መስግን ሰላም